ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ኣብ ናይ ሎማዓንቲ መደብና ክልተ ኣርእስቲ ከም ልሙድ ሒዝና ክንቀርብ ኢና። እቲ ቀዳማይ ኣርእስቲ ኣብ ጉዳይ ሚግሬሽን ኮይኑ፣ ብተደጋጋሚ ከም ሓድሽ ተርእዮ መቐጸልታ ናይቲ ቅድሚ ሕጂ ዝነበረ ዝካየድ ዘሎ ሚግራሾንስቨርከት ንኹሎም ዜግነት ዝሓተቱ ሰባት ዝሰደሎም ዘሎ ወረቐት ዝምልከት ኮይኑ፣ እቲ ካልኣይ ኣርእስትና ኸኣ ንቅድሚ ሕጂ ሚግራሾንስቨርከት ኣብ ዓበይቲ ከተማታት ከም በዓል ስቶክሆልም፣ ዮተቦሪ ገዛውቲ ሂቦሞም ዝነበሩ ሰባት እሞ እቲ ኩንትራት ግዜ ናይቲ ገዛ ይውዳእ እሞ ናብ ካልእ ቦታ ክትከዱ ኢኹም ብምባል፣ እቲ ቦታ ለቒቕኩም ውጹ ዝበልዎም ሰባት ንኸይወጹ ዝገብርዎ ፈተነን ምስኡ ስዒቡ ዝመጽእን ዝምልከት ጉዳይ ከልዕል እየ። ኣብ መጨረሻ ኸኣ ብዛዕባ እዚ ሓድሽ ሕጊ ናይ ሚግሬሽን መጺኡ ዘሎ ገለ ቁሩብ ክብል እየ። ንሎሚ እዚ ኣርእስትታት እዚ ሸፊነ ክሓልፍ እየ። ኣብ ዝቕጽል ከኣ ክምለሰልኩም ትደልይዎ ሕቶታት ከም ቀጻሊ ኣብኡ ኣብቲ ታሕቲ ናይቲ ርእይቶታት ኮመንት ኣብኡ ጸሓፉልና። ንዕኡ ዝምልከት ሕቶታትኩም ርኢና መልሲ ግቡእ ከነቕርበልኩም ምዃንና እንዳዘኻኸርና፣ ተኸታቲልኩም ንኻልኦት ምክፋል እውን ድሕር ኣይትበሉ ብምባል ናብ ቀዳማይ ኣርእስተይ ክኣቱ እየ። ሚግራሾንስቨርከት ኣብ ክፍሊ እንዳ ዜግነት ቅድሚ ሕጂ ዝኾነ ይኹን ሰብ እንድሕር ዳ ዜግነት ሓቲቱ እሞ ናይ ሃገሩ ፓስፖርት ድሕሪ ዕቑባ ምውሳዱ እዚ ዘውፅኦ እንተኾይኑ ከመይ ገይሩ ውፅእዎ፣ ስለምንታይ ኣውፅእዎ ዝብል ሕቶታት ይሓቱ ነይሮም። ሎሚ ኸኣ ፍልይ ብዝበለ መንገዲ እቶም እንዳ ክፍሊ ዜግነት እቲ ናይ ፓስፖርት ጉዳይ ገዲፎም ሕጂ ኣጥብቕ ኣቢሎም ዝሓትዎ ዘለዉ፣ ቅድሚ ሕጂ ዕቑባ ኣብ ዝሓተትካሉ ግዜ ኣብ ውትድርና ነይረ ኢልካና፣ ኣብኡ ኸኣ ዋርድያ ወፅእ ነይረ ኢልካና፣ ኲናት ተሳቲፈ ነይረ ኢልካና። ስለዚ ነዚ ዝምልከት መብርሂ ሃበና፣ ዝስዕብ ሕቶታት መልሰልና ብምባል ኣበየናይ ኣሃዱ፣ ኣበየናይ ክፍለ ሰራዊት፣ ብርጌድ፣ ቦጦሎኒ፣ ሓይሊ፣ ጋንታ ከይተረፈ ነይርካ፣ መን እዩ ሓላፊኻ፣ እንታይ ነይሩ ናይ ስራሕ ዕማምኩም፣ ኣብ ኲናት ተሳቲፍኩም ዶ ትፈልጡ፣ ምሩኻት ሒዝኩም ዶ ትፈልጡ፣ ምሩኻት ተሒዝኩም እንታይ ጌርኩሞም? እዚ ኩሉ መስርሕ እዚ ንገለ ሰባት እወ ምሩኻት ሒዝና ነይርና፣ ንድሕሪት ናብ ሓለፍቲ ረኪብናዮም እንተኢሎም፣ ንኣብነት እሞ ሓለፍትኹም ቶርቸር ይገብሩ እንድዮም፣ እንዳፈለጥኩም ናብ ቶርቸር ዝግበሮ ነገር ንምንታይ ኣረኪብኩሞም ብምባል፣ ንዕኦም ናይ ምኽልካል መስርሕ፣ ወይ ከዓ እስኻ ተሓባባራይ ናይቲ ተፈጸመ ገበን ኣብ ሃገርካ ኢኻ ኢሎም ናይ ምኽልካል መስርሕ እዩ እቲ ሓሳብ። በዚ ኸኣ ብዙሓት ሰባት ግዳያት ክኾኑ እዮም። ዜግነት ኣመልኪቶም ከብቅዑ እቲ ናይ ፖለቲካ ዕቑባ መሰሎም ናይ ምኽልካል መስርሕ ክበጽሕ ዝኽእል ሓደገኛ ነገር እዩ። ነዚ ጉዳይ እዚ ምናልባት እቲ ንሕና ከምዚ ሓበሬታ ኣብዚ ክንህብ ዘገድደና ዘሎ እንታይ እዩ? ሰባት ግቡእ ሓበሬታ ፈሊጦም፣ እቲ ሕቶ ንምንታይ ይሕተቱ ኣለዉ ፈሊጦም ግቡእ መልሲ ክህቡ ስለ ዝግብኦም እምበር፣ ከምኡ ዝፈጸሙ ሰባት እንተለዉ ክድሕኑ ወይ ከምኡ ዝፈጸሙ ሰባት እንተለዉ ካብ ተሓታትነት ንኸምልጡ ኣይኮነን። እንታይ ደኣ ሰብ ሓበሬታ ትህቦ ቅድም፣ እቲ ሓበሬታ ፈሊጡ ንምንታይ እንታይ ይሕተት ኣሎ ፈሊጡ እቲ ግቡእ መልሲ ክምልስ ድሉው ንምግባር ተባሂሉ ዝወሃብ ዘሎ ሓበሬታ ምዃኑ ኣብ ግምት ክኣትወልና እንዳሓበርና፣ እዚ ግን ደቂ ሰባት ኩሉ ሻዕ ቅድሚ ሕጂ እውን ኣብ ዝተፈላለየ መድረኽ ምስ ሚግራሾንስቨርከት ዝነበረና ርክብ ዝበልናዮ ነገር እንታይ ነይሩ? ሰባት በቲ ሕጊ ናይ ጀኔቫ መሰረት well-grounded fear of persecution ዘለዎም ወይ ከዓ ርኡይ ዝኾነ ስግኣት ናይ ምስቓይ ክመጾም ዝኽእል ምዃኖም ዘለዎም እዮም ፍቓድ ዝወስዱ እዩ ዝብል ነይሩ። ፍቓድ ማለት ናይ መንበሪ ፍቓድ ናይ ዕቑባ። ኣብ ብግብሪ ንሪኦ ግን እቲ ዌል ኢንፎርምድ ዝኾነ ሰብ እዩ ዝወስድ። እቲ ሓበሬታ ዘለዎ ሰብ ፖሊስ ነይሩ ክነሱ ፖሊስ ኣይነበርኩ ንብል ከምኡ ተመሳሳሊ ነገር ኢሉ ይወስድ። ስለዚ እቲ ሓበሬታ ብግቡእ ናይ ምብጻሕ ሓላፍነት ናይ ቤት ጽሕፈት መንግስቲ ክኸውን ዝግባእ፣ ግን ሕጽረት ስለ ዘሎ ንኹሉ ዝኸውን ሓበሬታ ክህቡ ስለ ዘይክእሉ ጠበቓታት ከዓኒ ናትካ ጠበቓታት ዘይኮኑ ኒውትራል ምዃኖም ዝበልካዮም እምበር ዘይበልካዮም ከምዚ ትበል ጎድኣካ እዩ ስለ ዘይብሉ እቲ ሕብረተሰብ ናትና ግዳይ ናይ ሕጽረት ሓበሬታ ይኸውን ኣሎ ብምባል ኢና ነዚ ብጻዕቂ ንሰርሓሉ ዘለና። ስለዚ እቲ ዝመጽእ ዘሎ ሕቶታት እንድሕር ደኣ ኣብቲ ውሽጡ ምሩኻት ሒዝካ ረኪብካ ነርካ ወይ እውን ሰባት ሲቪል ሓደጋ ወሪድዎም ነይሩ ግዜ ኲናት ወይ እውን ዋርድያ ከለኻ ዝሃድሙ ሲቪል ሒዝካ ኣሕሊፍካ ሂብካ ተኾንካ፣ እዚ ኩሉ እዚ እስኻ ኣካል ናይቶም ዝተሳቐዩ ሰባት ንኽሳቐዩ ዝፈጸምካ ኢኻ ተባሂልካ ኢኻ ፍቓድ ትኽልከል። ነዚ መስርሕ እዚ ብስነ ስርዓት ጀሚሮምሉ ንኹሉ ሰብ ይሓትዎ ኣለዉ። ስለዚ ኣብዚ ጥንቃቐ ዘለዎ ኣገባብ ኣመላልሳ ከድሊ እዩ ማለት እዩ። እንተዘየለ ብልክዕ እንተኸይድና ነፍሲ ወከፍ ወታደር ዝነበረ ሰብ፣ ኣብ ኩናት ዝተሳተፈ ሰብ፣ ዋርድያ ዘይወፀ የለን ኣብ ውትድርና ዝነበረ። ስለዚ ዋርድያ ነይረ ብምባልካ ንኩላትካ ፍቓድ ክትክልከል እንተኾንካ ዳርጋ እቲ ኤርትራዊ ወታደር ዝነበረ ፍቓዱ ክስሕብዎ ማለት እዩ ብሓፈሻ። ስለዚ እቲ መስርሕ እቲ ኣረዳድኣ ክቕየር ስለ ዘለዎ ኣብቲ ጉዳይ ምናልባት ካልእ ተወሳኺ ስራሕ ዘድሊ ኮይኑ ይስምዓና። ኢንዲቪጁዋል ንዝመፀካ ሕቶታት ግን ኢንዲቪጁዋል ክትምልስ ስለ ዘለካ ኣብኡ ምናልባት ጥንቃቐ ከድሊ እዩ። እዚ ብብዝሒ ዝመፅእ ዘሎ ሕቶታት እዩ። ሕጂ ኣብዚ ሕጂ እንታይ ክሕብር ደሊ፣ ኣብ ቀደም ከምዚ ኢልካ ነርካ፣ ኣብ ዕቑባ ክትሓትት ከለኻስ ከምዚ ኢልካ ነርካ እዮም ዝብሉኻ። ስለዚ ኢልካ ዲኻ ይበልካ ንኽትርኢ ግዜ ስለ ዝነውሕ ብውሑድ 5፣ 6፣ 8፣ 7 ዓመት ስለ ትገብር ዜግነት ስጋዕ ትሓትት ዝሓለፈ ግዜ እንታይ ኣሎ ኣብቲ ከነርእየኩም ኢና ኣብዚ እንዳተዛረብኩ ከለኹ እንታይ ኣሎ፣ እሳቶም ሚግራሾንስቨርከት ንብምሉእ ነቲ ዝገበርካዮ ኢንተርቪው ውሳኔኻ ፕሮቶኮልካ ስደዱለይ ክትብሎም ትኽእል ኢኻ። ንስኻ እታ ደብዳበ ምስ መፀትካ ንሚግራሾንስቨርከት ፅሒፍካ ኣነ ሓበሬታ ከም ዝደሊ ኣለኹ እሞ ስደዱ፣ ዋላ ሕጂ ቀዲምካ ዜግነት ኣመልኪትካ ዘለኻ ሰብ ናብኡ ከነርእየኩም ኢና በናይ ፔጅ ኣቲኻ ትገብሮ ከይድካ ኣነስ ፕሮቶኮል ናይ ዝገበርክዎ ኢንተርቪውን እዝን ክሰዱለይ ደልየ ኣለኹ ትብሎ። ስጋዕ ትሽዓተ ገፅ ብነፃ እዮም ዝሰዱልካ። እታ 10ይቲ ገፅ 50 ክሮና እዩ ዋጋ። መበል 11ን ካብኡ ንኔውን ከዓ ከ2 ክሮና ንሓንቲ ፔጅ የኽፍሉኻ። ስለዚ ብውሑድ 10 ፔጅ ተኣዚዝካ እታ 10ይቲ ፔጅ 50 ክሮና ስለ ዝኾነ ዋጋ ን10 ፔጅ 50 ክሮና እዩ በሎ። ትሽዓተ ፔጅ ተኾንካ ብነፃ እዩ። ኣብኡ ብዝርዝር ገሊፆም ኣሎ። ግን እቲ ዝበለፀ እንታይ እዩ? እንታይ ኢልካ ነርካን እንታይ ኣይበልካን ነርካን እውን ስለ ዘይዝከር ንዕኡ ኣምፂኻ ከተንብብ ብነፃ ከም ዝፍቀደካ ምርዳእ የድሊ። ስለዚ ዝኾነ ይኹን ዝሃብካዮ ሓበሬታ እንታይ እዩ ነይሩ ኢልካ እንዳተጠራጠርካ ክንዲ ትምልስ ብግቡእ ኣቲኻ ስደዱለይ ኢልካ ኣቐዲሙ ምሳኻ ፀኒሑ ከም ልምዲ ከዓ እምበር ድሕሪ ዶኩመንትታት ወግዓዊ ዶኩመንትታትካ ተለዉ ኣለዉ ተደየለዉ ግን ኣምፂኻ ፋይል ጌርካ ኣቕምጦም። መዓስ ኢድካ ሂብካ፣ መዓስ ፍቓድ ተዋሂብካ፣ እንታይ ነይሩ እቲ እዚ ክቕመጥ እኮ እዩ ዘለዎ ኣገዳሲ ፋይላት ስለ ዝኾነ። ስለዚ ስደዱለይ ኢልካ ኣምፂኻ ንዕኡ ምቕማጡ ኣገዳሲ ኮይኑ ይስምዓና። ምኽንያቱ ከምዚ ሕጂ ሕቶታት ክመፅእ ከሎ ንዕኡ ንምምላስ እውን ይጠቅም። ስለዚ እዚ ሕቶታት ብብዝሒ ዝመፅእ ዘሎ ዕላምኡ ሰባት ሕጂ ረኣይዎ እታ መሕደጊት ትኸውን ዘላ ምኽንያት ንእሽተይ ቀላል እያ። ሲቪል ክሃድሙ ዶብ ሒዝካ ዶ? እወ ሒዝና። እንታይ ጌርካ? ናረኪብናዮም ንድሕሪት። እሞ እቶም ድሕሪት ዘለዉ ሰብ ቶርቸር ከም ዝገብሩ ትፈልጥ እንዲኻ፣ ከም ዘሳቕዩ ትፈልጥ እንዲኻ። ስለዚ ሰባት ናብ ክትሳቐዩ ኣሕሊፍካ ስለ ዝሃብካ እስኻ ተሓባባራይ ናቶም ኢኻ። እቲ ናይ ፖለቲካ ዕቑባ ይግብኣካኒ። ኤክስክሉዥን ክሎዝ ዝበሃል ኣሎ። ብኡ መሰረት እቲ ቀዳማይ ደረጃ ዕቑባኻ ኣሕዲግናካ ኣለና ይመፁ፣ ድሕሪኡ ናብ ካልእ ጉዳይ ይኸዱ ማለት እዩ። እዚ እቲ ቀዳማይ። እቲ ካልኣይ ከዓኒ ምሩኻት ሒዝካ ዶ? እወ ሒዝና። እንታይ ጌርኩሞም? ንድሕሪት ኣረኪብና። እሞ ትፈልጥ እንዲኻ የሳቕዩ እንዲዮም። ስለዚ እዚታት ዳርጋ ነፍሲ ወከፍ ኤርትራዊ ኣብቲ ኩናት ዝወዓለ ከጋጥሞ ዝኽእል ዝነበረ ነገር እዩ። ስለዚ እዚ ንምንታይ እዩ መፂኡ ዘሎ እቲ ዕላምኡ ርዱእ እዩ። ስለዚ ነዚ እቲ ሰብ ኣዌር ኮይኑ ክፈልጥ ዝኢልዎ ዝነበረ ሓበሬታ ቀደም ክርኢ ግቡእ ክዳሎ ናይ ሓበሬታ ምርካብ ምሉእ መሰል ኣለዎ ዜጋ። ዝኾነ ይኹን ሰብ ኣብ ሽወደን ዝነብር ሓበሬታ ብነፃነት ስለ ዝወሃብ ሓበሬታ ረኺብካ ኣብ ምሉእ ሓበሬታ ተመርኮሰ ነገር ከተቕርብ ምሉእ መሰል ኣለካ። ስለዚ እዚ ብግምት ኣእቲና ኢና እዚ ሓበሬታ ንህበኩም ዘለና። ነዚ ከዓኒ ኣብ ጭቡጥ ሓበሬታ ተመርኮሰ ነገር ርኢኹም ክትከዱ ወሳኒ እዩ። ብዛዕባ እዚ ሓድሽ ሕጊ ዝበልክዎ ቁሩብ ክብል እሞ ናብቲ ካልኣይ ኣርእስቲ ክኸይድ። እቲ ካልኣይ እዚ ሓድሽ ሕጊ ካብ 20 ጁላይ ጀሚሩ ፀዲቑ ኣሎ። ኣብ ዝሓለፈ ወርሒ 20 ጁኒ ድምፂ ሂቦምሉ ፀዲቑ ኣሎ። ብሓፈሻ ክትሪኦ ከለኻ ተሪሩ ኣብ ሓንቲ ነጥቢ ግን ፍኹስ ኢሉ። እቲ ሁማኒታርያን ግራውንድ ዝበሃል ሕጂ ክረኣይ ኣለዎ ክኣቱ ኣለዎ ኢሎም ኣለዉ። ጠቕላላ ደው ኣቢሎሞ ነበሩ። እዚ ፅቡቕ እዩ። ንኣዝዩ ርኡይ ዝኾነ ንህይወቶም ሓደገኛ ዝኾነ ሕማም ዘለዎም ገለ ወይ ከዓ ቆልዑት ኣብዚ ነዊሕ ዓመት ተምሃሩ ገለ ነዚኣቶም ቁሩብ ሕድገታት ተገይሩ ኣሎ፣ ኣእትዮሞ ኣለዉ። ብዝተረፈ ግን ነቲ ናይ ስራሕ ዓቕሚ ዘለዎ ሰብ ግን ኣትሪሮም እዮም ዘለዉ። እንታይ ወሲኾም ኣለዉ? ፐርማነንት መንበሪ ፍቓድ ክትወስድ ተኾንካ ወንጀል ዘይገበርካ ክትገብር ኣለካ፣ ክትከውን ኣለካ። ኣብዚ ዓዲ ኣብ ዝኾነ ገበን ዘይኣተኻ ክትከውን ኣለካ። እንደገና ቅድሚ ሕጂ ወላዲ እንድሕር ዳ ፐርማነንት ወሲዱ ደቁ ኩሎም ወስዱ፣ ስድርኡ ኩሎም ወስዱ ነይሮም። ኖ፣ ኢንዲቪጁዋል እዮም ዝርእይዎ ሕጂ። ሰበይትኻ ክትሰርሕ ኣለዋ፣ ንስኻ ክትሰርሕ ኣለካ። እቶት ከም ዘለኩም ከተርእዩ ኣለኩም ፐርማነንት ክወሃቡ። መጀመርያ ፐርማነንት ዝወሃቡ ኣብ ቀዳማይ ምሕዳሶም እቶም ብክቮት ፍሊክቲንግ ዝመፁ፣ ብናይ ኮታ ስደተኛ ዝመፁ እሳቶም እዮም ዝወስዱ ኢሎም ኣለዉ። ስለዚ ብዛዕባ እዚ እውን እቲ ዌብሳይት ሕጂ ብምሉእ ሓንቲ እንታይ ኣቑርብ ፍልይ ተብላ ሕጂ ሰብ ክፈልጣ ዘለዎ፣ ኣቐዲሙ መልኪቱ ዝነበረ እውን ዘይተወሰነሉ ዘሎ በዚ ሓድሽ ሕጊ እዩ ዝውሰነሉ። ሕጂ ብሕጂ ዝውሰን እንተኮይኑ ወላ ኣቐዲሙ የመልክት፣ እዚ ኣብ ግዜ ውሳኔ በቲ ሓድሽ ሕጊ እዮም ዝውስኑ። ስለዚ ከም ዝወስኹ፣ ከም ዝመልኡ፣ ካብ ገበን ነፃ ምዃንኩም ኣምፁ ገለገለ ክብሉ ክጅምሩ እዮም ማለት እዩ። እዚታት ኣብ ግምት ምእታው ከድሊ እዩ። እቲ ካልእ ሕግታት እውን ብተዛማዲ ኣብ መብዛሕትኡ ሸነኻቱ እንዳተረረ እዩ ዝኸይድ ዘሎ እምበር እንዳፈኮሰ ይኸይድ የለን። ብዛዕባ ፈተና ቋንቋ ገለ ዝብል የለን ሕጂ ንግዜኡ። ግን ትሰርሕ ከም ዘለኻን ነብስኻ ክኢልካ ትኸይድ ከም ዘለኻን ዝብል ግን ኣብቲ ናይ ፐርማነንት ምቕያር ዝብል ኣሎ ማለት እዩ። ስለዚ እቲ ግዜያዊ ሕጊ ኣብ ድሮ ብስቬንስካ ኣብ ኩሉ ዌብሳይት ናይ ሚግራሾንስቨርከት ኣፕዴት ገይሮም ኣለዉ። ብካልእ ቋንቋታት ግን ከፊትኩሞ ኣብ ላዕሊ ዎርኒንግ ዓይነት ንእሽተይ ተሂብኩም ገና ኣፕዴት ኣይተገብረን። ካብ 19 ጁላይ ንድሕሪት ዘሎ ዘይተሓደሰ እዩ። ከምኡ ዓይነት ፎርም ኣይትጠቀሙ። ካብ 20 ጁላይ ንኔው ዘሎ ግን ብምሉእ ተሓዲሱ ኣሎ። ከምኡ ዓይነት ፎርም ክትጥቀሙ ከም ዘለኩም እውን ሓቢሮም ኣለዉ ሚግራሾንስቨርከት። ንዝያዳ እናተኸታተልና ኣገዳሲ ዝበልናዮ ከም ኩሉ ሻዕ ከነቕርብ ምዃንና እግረ መንገድና ንሕብር። ብምቕፃል ናብቲ ካልኣይ ኣርእስቲ ክንኣቱ ኢና። እዚ ርእስቲ እዚ ቅድሚ ሕጂ ንብዙሓት ሰባት ዘሸገረ እዩ። እንታይ ማለት እዩ? ሰባት ሽወደን ቅድሚ ዝተወሰነ ዓመታት ሕጊ ቀይሮም ኩለን ኮሚናት ብማዕረ ሰብ ክቕበል ኣለወን ዝብል ሕጊ ምስ ኣምፅኡ፣ ኣበይ ኣለኻ ብዘየገድስ እቲ ትምደቦ ወላ ስቶክሆልም ደልየ ተልካ ስቶክሆልም ትምደብ። እዚ ግን ናይ መሰጋገሪ ግዜ እዩ። ናይ መትከሊ እግሪ ዝበሃል ነይሩ፣ ኢታብሌሪንግ። ኣብቲ ግዜ እቲ 2 ዓመት ወይ ን5 ዓመት ገሊኦም ገዛ ህቡኻ፣ ግዜያዊ እዩ ግን እቲ ገዛ። ገሊኡ ከም ኮንተይነር ዓይነት ዝሰርሕዎ እዩ፣ ገሊኡ ናይ ተምሃሮ ዓይነት ዝሰርሕዎ፣ ገሊኡ ከዓ ተኻረይዎ ካብ ኮሚናት ገለ እዩ። ግን እቲ ዝካረዮ እቲ ምምሕዳር እቲ ከተማ እዩ። እዚኦም ሕጂ እንድሕር ደኣ ከምቲ ኩሉ ሻዕ ዝብሎ እንዳ ኣቦይ በርሀ ኢልናዮም፣ ካብ እንዳ ኣቦይ በርሀ ኩንትራትካ ወዲኻ ትወፅእ ተኾንካ ትወፅእ ጥራሕ ኢኻ እምበር ንእንዳ ኣቦይ ሓጎስ ነቲ እንዳ ኣቦይ በርሀ እንዳኸፈልኩምለይ ኪዱ ትብሎም ኢና። እንታይ ማለት እዩ? እዚ ሕጂ ዝኸፍለልካ ዘሎ መንግስቲ እዩ። ኣብ ናይ ኢታብሌሪንግ ታሕቲ ከለኻ መንግስቲ 3700 ብላዕሊ ከፍለልካ ገዛ ክራይ፣ ካባኻ 1800 ይቁረፅ፣ እተን ዝህቡኻ 7000 ገለ እንዳሓዝካ ብኢታብሌሪንግ ከለኻ ትኸይድ። ኩንትራትካ ተተወዲኡ፣ ኢታብሌሪንግ ተተወዲኡ ግን ወይ ነብስኻ ክኢልካ ክትወፅእ ኢኻ ወይ ከዓ ናብ መንግስቲ ክትምለስ ኢኻ። መንግስቲ ከዓ ኩሉ ማለት ሶሻል ማለት እዩ፣ ናብ ኮሚን ክትምለስ ኢኻ። ኮሚን ከዓ ኩሉ እቲ ዘሎ ኣማራፂታት ርእዩ፣ ባዕልኻ ትደሊ ኣለኻ ዲኻ፣ ባዕልኻ ትፍትን ኣለኻ ዲኻ ይርእዩ። እዚ ኩሉ ትገብር እንተዘየለኻ፣ ዌል፣ ንስኻ ትደሊ የለኻን፣ ስለዚ ሓላፍነትና ኣይኮንካን ድብልሉ ኩነታት ኣሎ። ኩሉ ደሊኻ እሳቶም ከዓ እንታይ ይገብሩ? ርሕቕ ዝበለ ቦታታት ረኺቦም እሞ እምበኣር ኣብ ከምዚ ቦታ ረኺብናልካ ኣለና ትኸይድ ይብሉኻ። ሓንሳብ ይዓድልካ። ነዛ ዕድል እዚኣ ከምኣ ተባሂሉ እምቢ ዝበለ ሰብ ወላ ኣብ ፅርግያ ተደቀሰ ንሕና ኣምፂእናልካ ኢና ኣይንፈልጥን። ንስኻ ተሰዲድካ ዝመፃኻ ናብ ስቶክሆልም ይኮንካ፣ ናብ ዮቶቦሪ ይኮንካ፣ ናብ ሽወደን ኢኻ። እዚ ቦታ ረኺብናልካ ዘለና ከዓ ሽወደን እዩ። ስለዚ ናብኡ ትኸይድ ትኸይድ፣ ኣይትኸይድ እንተኢልካ ግን ካብቲ ዘለኻዮ ትወፅእ ንሕና የእትወናን ይብሎ። እምቢ ምስ በልካ ወረቐት ጥራሕ እዮም ዝፅሕፉ። እቶም ኣካረይትኻ ውፃእ ኣብሉኻ። እምባ ኖ ከመይ ገይረ ገለ ትብል፣ እዘን ናብ እንዳ ዕዳ ሰድዎ። እቶም እንዳ ዕዳ ከዓ ገንዘብ ክንዲ ዝኽፈል እንተደየለ ከዓ ክትወፅእ ኢኻ፣ እዚ ዕዳ ከዓ ክውስኽ እዩ ተባሂልካ ኣብ ክሮኖፎግደን ትምዝገብ ትጅምር። ናብዚ ኩሉ ጣጣ ከይኣተኻ ከለኻ ግን ብኣጋ ቀዳማይ ኣብ ፅርግያ ደቅስ ዝብል የለን። ግቡእ እንተጌርካ እንታይ ማለት እዩ? ኣይወፅን እየ ትብል። ኣማራፂ ረኺቦምልካ እወ ሽወደን ሽወደን እዩ ትኸይድ። ምናልባት ስራሕ ተለካ ኣብዚ እሞ ገለ እንተለካ ናብኡ ከብደብል የብልካን። ወፂኻ ከም ኩሉ ሽወደናዊ ባዕልኻ ገዛ ትካረ፣ ስራሕካ ኣለካ፣ ገዛኻ ኣለካ፣ በቃ ትኸይድ፣ ካብኦም ትወፅእ። ስራሕ ተሒዝካ እሞ እንታይ ኣለካ ናብኦም ዘፀቢ? ሓደ ኣየለንከ እቲ ከተማ ምድላይ፣ ዓቢ ቦታ ምድላይ ጥራሕ ባዕሉ ምኽንያት ኣይኮነን። ወይ ከዓ ገዲፍካዮም ባዕልኻ ኮፍ በል እሞ ነብስኻ ከኣልካ። ሽዑ እቶም ኮሚናት ዝኸድካዮም ኣድራሻ ተለካ ገለ በቲ ኩሉ መስርሕ ሓሊፎም ከዓ ክትሕገዝ ዝግባኣካ ተኮይኑ ክሕግዙኻ እዮም ስራሕ ተደይብልካ። እንተዘየለ እቲ ጌጋ ዝሪኦ እንታይ እዩ? ሰብ ኣብዚ ሽወደን ሓንቲ ነገር ዘስተውዕላ እንታይ እዩ? ሕጊ ድህበካ ዝኽልክለካ የለን። ሕጊ ዝኽልክለካ ከዓ ዝህበካ የለን። ምክንያቱ እቲ ሕጊ እንዳፈቐደልካ ዝኸልከለካ ሰብ ሻንስትፌል ክገብር እዩ። እቲ ሕጊ እንዳኸልከለካ ዝሃበካ እውን ሻንስትፌል ክገብር እዩ። ስለዚ እስኻ በቲ ሕጊ መሰረት እንታይ እዩ ዝግባኣካን ዘይግባኣካን ኢኻ ደኣ ክትገብር ደለካ እምበር፣ ኣብ ስምዒት ኣቲኻ ቆልዑት ስለ ዘለውና፣ ከምዚ ስለ ዘለውና፣ ጨኪኖም ኣይጉሕፉናን እዮም፣ ኣየውፁናን እዮም፣ ስለዚ እምቢ ክንብል ኣለና ዝብል ስቕ ኢልካ ድርቀት ነቕፅና ኣይሰርሕን እዩ። ኣብ ከምኡ ነታ ሕጊ ቡክስታቭሊገን ፊደል ብፊደል እዮም ዝኽተልዋ። ምኽንያቱ ካብ ተሓታትነት ነፃ ክኸውን እዩ ዝደሊ። እታ ሕጊ እንታይ ትፈቅድ ይብሉኻ እኮ እዮም። እዚ ትብሎ ዘለኻ ርዳእና እዩ፣ ሓቅኻ ኢኻ እኮ፣ ግን እሞ እንታይ ክንገብር፣ እታ ሕጊ እንድያ ደይ ትፈቅድ እዮም ዝብሉኻ። ስለዚ እቲ ክግበር ዘለዎ ነገር እንታይ እዩ ክግበር ዘለዎ ክንፈልጥ ከድልየና እዩ። ከምዚ እንተደይ ጌርና ሳዕቤኑ ፅባሕ ንግሆ ንሕና ኢና ኣብ ሽግር ንወድቕ። ምኽንያቱ ዝተባሃልካዮ ነገር ስለ ዘይገበርካ ተባሂሉ ካብ ኩሉ ነገራት ኣብ ሽግር ትወድቕ፣ ውፃእ ትበሃል፣ ሓገዝ ዘይብልካ ትተርፍ፣ ህይወት ሽዑ ብሕማቕ ትጅምሮ። እቲ ዝዓበየ ምኽረይ ኩሉ ሻዕ ዝብሎ እንታይ እዩ? ህይወት ክትጅምሮ እንተኾንካ ዝበለፀ እውን ኣብ ንእሽተይ ዓዲ መስቲ ውሕድ ሕብረተሰብ፣ ቋንቋኡ፣ ባህሉ፣ ንዓኻ ከዓ ሙያ ኣጥሪኻ ናብ ዓቢ ከተማ ክትመፅእ ቀሊል እዩ ፅባሕ ንግሆ። እቲ ሽግር እንታይ እዩ? ከምቲ ኩሉ ሻዕ ንብሎ፣ ናብራ ኤውሮጳ ናብራ ካልስን ጫማ እንተሓሲብናዮ፣ ካልሲ ምሁር እያ፣ ሙያ ትሕዘላ። 2 ዓመት ሂቦምኻ ከዓ ሙያ ንኸተጥሪ። ድሕሪኡ ናብ ጫማኻ ትኽደን፣ ናብ ስራሕ ዓለም ትኣቱ። እዚኣ ቀላል እያ። እታ ካልሲ ንቡራ ረኺባ ኣላ፣ እታ ጫማ ንቡራ ረኺባ ኣላ። እታ ካልሲ፣ እታ ሙያ፣ እታ ትምህርቲ። 2 ዓመት መትከሊ እግሪ ሂቦምኻ ከለውስ፣ እግሪ ከይተኸልካስ ኩችነቶ ተኺልካ ትጎይ ባዕልኻ። እንታይ ግደሸካ? ነተን 2 ዓመት መምሃሪኻ ሙያ ጥርየለን። ተኸፈ ቋንቋ ሓዘለን። እሰን ኣብ ፅቡቕ ብፅሓለን። ድሕሪኡ ስራሕ ክትደሊ ትኽእል ኢኻ፣ ክትዘራረብ ትኽእል ኢኻ። ገዛ ስራሕ እንተረኺብካ ከዓ ገዛ ባዕልኻ እውን ዘይትረኽበሉ ምኽንያት የለን። ስለዚ እቲ ግቡእ ኣጀማምራ ናይ ህይወት እንተዘይከድካዮ፣ ኣብ መጨረሻ ሓንሳብ እታ ናይ መንገዲ ባቡር ተስሒትካያ ናብ ጌጋ ኢኻ ክትበፅሕ። ስለዚ ኣብዚኣ ቁሩብ ልቦና ክተድልያ እሞ ከዓ ብፍላይ ቤት ፅሕፈት መንግስቲ ኣብዚ ቦታ ረኺብናልኩም ኣለና ትኸዱ እንተኢሎም እምቢ እንተኢልካ ብድሕሪኡ ዝመፅእ ኩሉ ሓላፍነት ባዕልኻ ኢኻ ትሽከሞ። ከቢድ ስለ ዝኾነ ከዓ እዚ ኣይምከርን። እንተተኻኢሉ ነቲ ኣቕሪቦሞ ዘለዉ ኣማራፂ ምቕባል፣ ባዕልኻ ከዓኒ ተገዲስካ ከመይ ጌርካ እዩ ዝድለ እንዳበልካ እንዳደለኻ፣ ሓግዙኒ፣ ኣብዚ ደልየ ኣለኹ፣ ኣብዚ ከምዚ ገይረ ኣለኹ፣ ኢሜይል ክመፀካ ከሎ ገሊኡ ተርእዮም፣ ከምዚ ኢሎምን እሞ እንታይ እዚ ንዓድዮም ድብሉ እንደለዉ፣ ኺድዮም ድብሉ እንደለዉ ኢልካ፣ ጎስጓሳትካ ተቐርብ፣ ምኽንያታትካ ተቐርብ። ብኸምዚ መንገዲ ክኽየድ ዘለዎ ኮይኑ ይስምዓኒ እሞ፣ ምናልባት ኣብዚ ካልኣይ እምቢ እንተኢልካ ግን ናብ ዕዳን ናብ ካልእ ሽግርን ይእቶ ስለ ዘሎ፣ ካብ ከምዚ ዓይነት ሽግር ክውፃእ ስለ ዘለዎ ምጥንቃቕ ከድሊ እዩ ብምባል ንሎማዓንቲ ዘቕረብክዎ መደብ ኣብዚ ክዛዝም እየ። ዝቕፅል ሰሙን ብኻልእ ኣርእስቲ ስጋዕ ንራኸብ። ሰላም ቅንያት፣ ኣብ ሰላም ኣራኽበና።